በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ፍስሐን ሰላምን ዘለዎ ዓመት አውደ ዓመት ዘመን ይግበረልና መድኃኔ ዓለም ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ አነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሚያዝያ ዕለት 15 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ድማ ክትድሕኑ ከንቅዱሳን ተማሕፀኑ አሜን። ዓመታዊ ክብረ በዓል መጥምቀ መለኮት ቅዱስ ዮሃንስ እዩ። ርእሱ ድሕሪ ምቕራፃ ድማ ድሕሪ 15 ዓመት ዓሪፋ ዝተኸብረትሉ ዕለት እዩ። በረከትን ረድኤትን ናይ ቅዱስ ዮሃንስን ከምኡውን ወርሓዊ በዓል ናይ ቅዱስ ህፃን ቄርቆስን ሰማዕት አዲኡ ቅድስቲ ኢየሉጣን ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ መብርሃን አደይ ልሳን አንደበት ኩነኒ። እንኳዕ ናብ ዓብይን ነቢይን ሰማዕት ቅዱስ ዮሃንስ መጥምቀ መለኮታዊ ዓመታዊ ናይ ዕረፍቲ በዓሉ ብሰላም አብጽሐና አሜን። ቅዱስ ዮሃንስ መጥምቅ 15 ሚያዝያ ኣብ መጽሓፍ ቅዱስ ካብ እመቤትና ቅድስት ድንግል ማርያም ቀጺሉ ክንዲ ናይ ካህን ዘካርያስ ቤተሰብ ዝኣክል ክብሩ ዝተነገረሉ ፍጡር ይህሉ እዩ ኢልካ ክንገር ይኸብድ እዩ። ቅዱስ ሉቃስ እውን ወንጌሉ ዝጀመረውን ብናይዚኦም ቅዱስ ቤተሰብ እዩ እሞ መንፈስ ቅዱስ ከምዚ ኢሉ ገሊጽሉ ኣሎ። ካህን ዘካርያስን ቅድስቲ ኤልሳቤጥን ኣብ ቅድሚ እግዚኣብሔርን ሰብን ብዘይ ኣበር ዝነብሩ ጻድቃን ነበሩ። ሉቃስ ምዕራፍ 1 ፍቕዲ 6 ንረኽቦ። ናይ ሰብ ንግደፎሞ ኣብ ቅድሚ እግዚኣብሔር ብዘይ ኣበሳ ምንባር ክንደይ ይረቅቕ። ነዚ አንክሮ አድንቆ ይግባእ። እንተኾነ እዞም ቅዱሳን ሰብኣይን ሰበይትን መኻናት ብምንባሮም ውላድ ከይወለዱ ዕድሚኦም ሓሊፉ ነበረ። ትውፊት ቤተ ክርስቲያን ከም ዝነግሮ ዕድሚኦም ናይ ኤልሳቤጥ 9 ዘካርያስ ድማ 100 በፂሑ ነበረ። ፍጹም ትዕግስቶም ዝረኣየ ጎይታ ድማ ኣብ እርግናኦም ካብ ኩሉ ሰብ ንላዕሊ ዝኾነ ንበይኑ ትንቢት ዝተነገረሉ ኣብ ናይ ኢሳያስ ምዕራፍ 40 ፍቕዲ 3 ኣብ ናይ ሚልክያስ እውን ምዕራፍ 3 ፍቕዲ 1 ዓብይ ነቢ ንክህቦም ንመልአከ ብስራት ቅዱስ ገብርኤል ለኣኸሎም። ቅዱስ ዘካርያስ ድማ ሰብ እዩ እሞ ካብ ብዝሒ ደስታ ዝተለዓለ ምስ መልአኽ ስለ ዝተኸራኸረ ዲዳ ወይ ከዓ ዓባስ ባሃም ኮነ። ቅድስቲ ኤልሳቤጥ ግን መስከረም ዕለት 26 ነዚ ዓብይ ሰብ ጸኒሳ ን6 ወርሒ ኣዋርሕ ርእሳ ሰወረት። ኣብ ሻድሻይ ወርሒ ናይ ኩሉ ፍጥረት ጎይታ ኣብ ዝተጸነሰሉ ጊዜ ናይ ኣርያም ንግስቲ ዝኾነት ቅድስቲ ድንግል ማርያም እመቤትና ናብ ቅድስቲ ኤልሳቤጥ መጸት እሞ ክልቲአን ቅዱሳት ደቂ ሓትነታት እየን። ኣደ ኣምላኽ በጺሓ ሰላም ምስ በለቶም ከዓ መንፈስ ቅዱስ ኣብ ኣዲኡን ህፃንን ወሪዱ ኤልሳቤጥ ብምስጋና ዮሃንስ ከዓ ጌና ኣብ ማህፀን ከሎ ብደስታ ዘለለ ሰገደ ከዓ። ብድሕሪ እዚ ድማ ከዓ ኣብ 30 ሰነ ተወልደ። ኣቦኡ ዘካርያስ ከዓ ስሙ ዮሃንስ ይኹን ብምባል ልሳኑ ተፈትሓሉ። ቅዱስ ዮሃንስ ተወሊዱ 2 ዓመትን 6 ወርሕን ምስ ገበረ ሰብአ ሰገል ብምምጻኦም ኣብ ምድሪ እስራኤል ንዘለዉ ህፃናት ሄሮዶስ ክቐትሎም ቁርብ ጸኒሑ ኣይሁድ ንሄሮዶስ ብዛዕባ እዚ ቅዱስ ዮሃንስ ነገርዎ እሞ ክጽነስ ከሎ አንደበት ኣቦኡ ዝኣሰረ ክውለድ ከሎ ድማ አንደበት ኣቦኡ ዝፈትሐ ዮሃንስ ዝበሃል ህፃን ኣሎ እሞ ንዕኡ ከዓ ቅተሎ በልዎ። ኣዲኡ ቅድስቲ ኤልሳቤጥ ሒዛቶ ክትሃድም ከላ ድማ ንኣቦኡ ካህን ዘካርያስ ግን ኣብ ማእከል ቤተ መቕደስ ቀተልዎ። ኣረጋዊት ኤልሳቤጥ ድማ ንህፃን እናዕበየት ኣብ ገዳም ዝፋታ ን3 ዓመትን 5 ዓመታትን 5 ወርሕን ን3 ወይ ከዓ ን5 ዓመታት ይቕረታ ጸንሐት እሞ ቅዱስ ዮሃንስ ድማ 5 ወይ 7 ዓመት ምስ መልአ ግን ኣብዚ ኣብ በረኻ ኣዲኡ ዓረፈት ማለት እዩ። እንሆ ከዓ ዘካርያስን ስምዖንን ካብ ሰማይ ወሪዶም ቀበርዋ።
ህፃን ቅዱስ ዮሐንስ ከልቅስ ከሎ ከዓ ቅድስት ድንግል ማርያም አዴና ብዙሕ ሃገራት ሰንጢቓ ሰምዓቶ ንሳ እውን ካብ ስደት ነበረት እሞ ምስ ጎይታ ኣብ ደመና ተሳዒኖም በጽሕዎ እሞ ድንግል ሓቂፋ ኣጸናናዓቶ ንጎይታ ከዓ ክንወስዶ ዶ በለቶ ጎይታ ግን ንኣገልግሎት ክሳብ ዝጽውዖ ኣብዚ ይጽናሕ በላ ባሪኻቶን ኣጸናኒዓቶን ከዓ ተፈላለዩ ብድሕሪ እዚ ቅዱስ ዮሐንስ ኣብዚ ቆላ ጸጉሪ ገመል ለቢሱ ፈልቆ ተዓጢቑ ብሕትውናኡ ቀጸለ ን23 ዓመታት ብንጽህና ክነብር ከሎ ብዘይካ ኣራዊት ምድርን ሰማያውያን መላእኽትን ምንም ኣይረኣየን ነዛ ዓማጺት ዓለም ከዓ ኣይቀመሳን ብድሕሪ እዚ 30 ዓመት ምስ መልአ እግዚአብሔር ካብ ሰማይ ተናገሮ ኪድ ናይ ወደይ ጎደና ጽረግ በሎ ነቢያት እውን ስለዚ ነገር ተናጊሮም ነበሩ ኣቦ ዘካርያስ እውን ወአንተኑ ህፃን ነቢየ ልዑል ትሰመይ እስመ ተሐውር ቅድመ እግዚአብሔር ከመ ትጽህ ፍኖቶ ኢሉ መንገዲ ከም ዝጸርግ ተናጊሩ ነበረ ቅዱስ ዮሐንስ በዚ ጊዜ በኃይል መንፈስ ቅዱስ እናገስገሰ ካብ በረኻ ንይሁዳ መጸ ቁመቱ ቀጥ ዝበለ ጽሕሙ ከም ዝተፈትለ ሃሪ ዝመስል ጸጉሩ ከም ኳኽ ዝጸለመ መልክዕ ዝመልአ ግርማኡ ዘፍርሕ ገዳማዊ እዩሞ ዝረኣይዎ ኩሎም ፈርሕዎ ኣኽበርዎ እውን ፈጢኑ ህዝቡ ንስሓ ሰበኸ ንብዙሓት እውን ናይ ንስሓ ኣጥምቆም በዚ ኣገልግሎት 6 ኣዋርሕ ምስ ጸንሐ ጎይታ ናብኡ መጸ ዮሐንስ ንሰማይ ምስ ንግሱ ንምድሪ ምስ ልብሱ ዝሓዘ ፈጣሪ ኣጥምቐኒ ኢሉ ምስ መጾ ሰንበደ ረዓደ ናብ ዝኣተውን ጠፍኦ ኣይከውንን ጎይታይ ንስኻ ደኣ ኣጥምቐኒ በሎ እምበር ጎይታ ግን ፈቒደልካ ኣለኹ በሎ እሞ ንጎይትኡ ኣጥምቆ በዚ ምኽንያት ድማ ክሳብ ሕጂ መጥምቀ መለኮት እናተባሃለ ይነብር ኣሎ ቅዱስ ዮሐንስ ኣብ መወዳእታ ንሄሮዶስ ገሰጾ ንጉስ ከዓ ተቐይሙ ን7 መዓልትታት ኣሰሮ በዚ ዕለት ሄሮዶስ ልደቱ ኣብ ዘኽበረሉ ዝነበረ ጊዜ ጓል ሄሮዳድያ ብደርፊ ኣሳቢባ ኣምሓለቶ ንሱ ከዓ ንናይዚ ነቢ ዓብይ ነቢ ርእሲ ኣቑሪፁ ብጻሕሊ ገይሩ ሃባ ኣበው እምሄሶ ለሄሮዶስ ይብላዕ መሃላሁ ንሄሮዶስ ማሕላኡ ተዝጥሕስ ምሖሸ ነይሩ ይብሉ ኣበው ኣቦታትና ማለት እዩ ናይ ቅዱስ ዮሐንስ ርእሱ በሬራ ክትከይድ ከላ ኣካላቱ ግን ደቀ መዛሙርቱ ቀበርዎ ርጉም ሄሮዶስ ክሳዱ ድሕሪ ምምታሩ ከዓ ርእሲ ናይ ቅዱስ ዮሐንስ ናይ ጸጋ ክንፊ ተዋሂብዋ ጎይታና ናብ ዘለዎ ደብረ ዘይቲ ከይዳ ኣብ ቅድሚኡ ሰገደት ሃዋርያት ብዝረኣይዎ ነገር ድማ ተገሪሞም ንርእሱ ይድነስኡላ ብድሕሪ እዚ ከዓ ጎይታና ኢየሱስ ክርስቶስ ንርእሲ ቅዱስ ዮሐንስ ናይ ምምሃር ስልጣን ሂቡ ኣፋነዋ ኣብ ሙሉእ ዓለም ን15 ዓመታት ክትሰብኽ ጸንሐት እሞ በዛ ዕለት ኣብ ውሽጢ ዓዲ ዓረብ ዓረፈት ኣስማት ቅዱስ ዮሐንስ ናይ ቅዱስ ዮሐንስ መጥምቀ መለኮት ኣስማቱ ድማ ነቢ ይበሃል ሐዋርያ ይበሃል ሰማዕት ይበሃል ጻድቅ ይበሃል ካህን ይበሃል ባሕታዊ ገዳማዊ ይበሃል መጥምቀ መለኮት ይበሃል ጸይሃይ ፍኖት ጸራጊ መንገዲ ይበሃል ድንግል ይበሃል ተንከተም ናይ ብሉይን ናይ ሓዲስን ድልድል ይበሃል ቃለ ኣዋጂ ወይ ከዓ ኣዋጅ ነጋሪ ይበሃል መምህር ወመገስጽ ይበሃል ዘይኣቢ እምኩሉ ካብ ኩሉ ዝበልጽ ይበሃል ጎይታናን ኣምላኽናን መድሓይናን ኢየሱስ ክርስቶስ ናይ ቅዱስ ዮሐንስ ምስረት ዘኪሩ ይቕረ ይበለልና ጸጋኡን ምሕረቱን ክብሩን እውን ይሕድረልና ኣሜን ሚያዝያ ዕለት 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሐንስ መጥምቀ መለኮት ጸኣተ ነፍሱ ቅዱስ ኒቆላዎስ ዝሃገረ ሜራ ካብ 318 ሊቃውንቲ ሓደ ዝኾኑ ቅዱስ አጋቦስ ካብ 72 ኣርድእት ሓደ ዝኾነ ቅድስቲ እለ እስክንድርያ ሰማዕት ኣቡነ አቢብ ጻድቅ ወርሓዊ በዓላት ድማ ቅዱስ ሚናስ ቅዱስ ቂርቆስ ወእሙ ኢየሉጣ ቅድስቲ እምባ መሪና ቅድስቲ ክርስቲና ቅዱስ ኤፍሬም ሰሪያዊ ኢትዮጵያዊ አሜን በረከቶም ይሕደረና ካብ ፍቅሪ ቅዱሳን ኣይፍለየና ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ
አሜን። ዝወደቀ ዝነጠበ ኩሉ በአፈ ቅዱሳን ትጓል መላእክት ይተአረመለይ አሜን ወአሜን ወለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ለተጸጋም ለተወዳሴ መለተ ሞገስ መለተ ኩሉ እግዚአብሔር ምስለኪ ሰአሉ ጸልሊ ምህረተ መንቲያን ምህረተ ኩሉ ዓለም ምህረተ ምድራ ጋዚስ ሀበ ፍቅር ወልቺ ኢየሱስ ክርስቶስ ከመይ ይስረልና ኃጣዊነ ተማሂፀን ነብኪ ተማሂፀን በክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን